ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ደብዳቤታት ፍቕሪ። ኣርእስቲ፣ ዓለመይ ከናዲ ተበጊሰ ኣለኹ። ሰላም ንዓኻ ይኹን። ናይ ትማል ውዕለና ደጋጊመ ክሓስበሉ ሰለም ከየበልኩ እየ ኣሕዲረ። መዓር እናኾለሰት ፍቕረይ ብገዛእ ርእሱ ተተይ ክብል ዘኽኣለት ልብኻ ዕረ ምፍልላይ መሰልሓሰትኒ። ነገራት ተወጃቢሮምኒ ኣብ ምህላውን ዘይምህላውን እየ ተሸሚመ ዝርከብ ዘለኹ። ውሽጠይ ብሕሙም እየ ኣንፈተይ ኣቕኒዐ ንቕድመይ ዝሳግም ዘለኹ። ናበይ ኢኺ ኢልካ ኣይትሕተተኒ፣ ዘሕትት እውን የብልካን። እቲ ምንታይ፣ መንፈሰይ ከይረግእ፣ ድሌታተይ ከየስምር፣ ዕንቅፋት ንዝኾነኒ ልብኻ እንታይ ክዓብሰሉ? ዘሕለፍክዎ ጥዑም ናይ ፍቕሪ ግዜ ብዘይ ወላ ሓደ ፍረ ምብታኑ ጥራይ፣ ልዕሊ ማንም ዝሰርዖ ዝነበርኩ ሕልምታትካ ሕልሚ ኮይኑ ምትራፉ ኣጉሂኒ። ካብታ ንምፍላይና ጠንቂ ክትከውን ዝኸኣለት ዒደር ቃላት ዘስምዓትኒ ልሳንካ፣ ኣብ ልዕለይ ዝነበረካ እምነት ዝተፈራረቐ ምንባር እየ ተገንዚበዮ። ብዝኾነ፣ ዓለመይ ኢኺ ክትብለኒ ካብ ዘይከኣልካ፣ ዓለመይ ከናዲ ተበጊሰ ኣለኹ። ኩሉ እቲ ዓይነይ ምስ ኣንቋሕኩ ዘላለኻኒ፣ ኣብ ዓለመይ ዘሎን ዝነብርን ፍቕሪ፣ ምክብባር፣ ምትሕልላይ፣ ግሉጽነት ወዘተ፣ ኣብ ዝኾነ ኩነት ክርስዖ ከም ዘይክእል ከፍልጠካ ግቡእ እዩ። ክትሰምዕ ከኣ ግዴታኻ ይመስለኒ። ገና ካብቲ ብፍቕሪ ማሚቐ ተዓቒበሉ ዝነበርኩ ናይ ሓባር ቤት፣ ናብ ናይ ምፍልላይ ማዕጾ ከይበጻሕኩ፣ ምንጽጻል ከም ኣፈጻ ሓዊ ክልብልበኒ ጀሚሩ ኣሎ። የግዳስ፣ እዛ ናይ ፈተና ዓለም ክሳብ መዓስ ብስውር ክትልብልበኒ? ደናኒንካ ዘዋጽእ ኣይኮነን እሞ፣ ካብ ፈረድካኒ ፊተ ፊት ምግጣም እዩ። ውሽጣ ሕሩር ኮይነ ይጓዓዝ ምንባረይ ንማንም እኳ ኣይነግርን። ስለምንታይሲ፣ ንበደላትካ ፈውሲ ረኺቡ ክእብደንን ከጸናንዓንን ዝኽእል ፍጹም ስለ ዘየለ። ረኺበዮ ዘለኹ ሕማቕ ክረኽበካ ኣይኮንኩን ንብዓተይ ካብ ልቢ ናብ ባይታ ዝኹዑ ዘለኹ። ፍረ ክህብ ከም ዘይክእል ጌርካ ዘባደምካዮ ልበይ ዳግማይ ክጥጥዕ ዝኽእል ኣይመስለንን። ብዝኾነ፣ ንዝወረደኒ ግፍዒ ዘይደግም ኣፍቃሪ ፈጣሪ ክፈጥረለይ ጸሎተይ ከዕርግ እየ። እንተቲ ዝመሃርካኒ በደላት ግና ካብ ልበይ ዝኣልየሉ ምኽንያት ኣይረኣየንን። ምኽንያቱ ካልኦት ከየጋግዩኒ ድርዒ ክኾነኒ ምእንቲ። ብዝኾነ፣ ሕማቕ ምንዮት ኣይምነየልካን። ምኽንያቱ ከምቲ ደራፋይ፣ ረጊመ ምርጋምሲ መርገም ጥልመት ፍቕሪ፣ ይበጽሓ ዶ ኢለዮ ንማሎት እምበሪ ዝበሎ፣ ኣብ ጉዕዞ ህይወትካ ሰሰናዩ እምበር ሕማቕ ከጋጥመካ ድሌት የብለይን። ብዝኾነ፣ ኣብ ነናይ ውልቅና ጉዕዞ ጸጽቡቑ የጓንፈና። ኑዛዜ ፍቕረይ። ከም ተራ ሰብ ኢደይ ንሰላምታ ኣብ ዝዘርጋሕኩልኪ ናይ ፈለማ ሌላ ዝወረረኒ ስምዒት፣ ኣብዚ ደበና ምስልኺ ጥራይ ዘንጸላልወሉ ዘሎ ህሞት ኮይነ ክገልጸልኪ ከለኹ ኣዝዩ እዩ ዝኸብደኒ። እቲ ኣብ ኢደይ ተረፈ ምስልኺ ንግሆ ንግሆ ከም መስትያት እናንጸባረቐ ሰላመይ ምስ ዞረገ ክጽሕፈልኪ ተገዲደ ዘለኹ። ስለዚ ኑዛዜ ፍቕረይ ሰሚዕኪ ገለ በሊ። ዝኸበርኪ ናእሚ፣ ኣብዛ እንነብረላ ዘለና መሬት እንበጽሖ ምዕባለ ከም ዘሎ እንግንዘቦ ሓቂ እዩ። ፍቕሪ ትዕድልቲ ፍጡራት ስለ ዝኾነ፣ ብፍቕርኺ ሕምስምስ እንተበልኩ ደንቆሮ ዘቑጽረኒ ኣይኮነን። ምኽንያቱ መምህር ፍቕሪ ኣፍቂረ ስለ ዘለኹ። ናእሚ፣ ምቅርቲ ወይኒ፣ ዘስድዕ ፈልፋሊ ዓይኒ ዛራ፣ ክትሰምዖ ዘህንጢ ካናር ድምጺ፣ ናብ ድላዩ ኣንፈት ዝጠማዘካ ቅርጺ ሰውነት፣ ኮታ ኩለንትናኺ ክትፍቀርን ክትሕቆፍን ገይሩ'ዩ ፈጣሪ ፈጢሩኪ። ምስልኺ ከምቲ ንጸሓይ ደፊርካ ንኻልኢት እኳ ኣትኪልካ ክትጥምታ ዘይትኽእል፣ ኣብ ፊትኪ ቆይመ ስምዒተይ ክገልጸልኪ ኣይክእልን። መን ይፈልጥ፣ ኣብ ልዕሌኺ ዘለኒ ጽዕነት ፍቕሪ ከቢዱ ጠንቂ ስዕረት ገይሩኒ ይኸውን። ብዝኾነ፣ ግዜ መምህር ፍጡራት ስለ ዝኾነ፣ ተስፋ ቆሪጸ ብሰንኪ ፍቕርኺ ዘይቁስን ህይወት ከሕልፍ ስለ ዘይደለየኒ፣ ቢሮን ቆጽሊ ወረቐትን ኣወሃሂደ ክገልጽ ዓቕሚ ሂቡኒ። ናእሚ፣ ከምቲ ኣብ ካልእ ጉዳያት ኣብ ፍቕሪ እውን ቀይዲ በተኽ ዘሎ እዩ። ክትኣልዮ እኳ ዝከኣል እንተዘይኮነ፣ ክትእለየሉ ግና ቀሊል ነገር እዩ። ወሃቢት ሩፍታ። ክልተ ብርሃን ከርእያኻ ዝኽእላ ኣዒንቲ እንክለዋኻ፣ ሳልሳይ ምርኩስ ኣቐቢሉ መንገዲ ዘሳልየካ ከም ዘየድልየካ ፍሉጥ እዩ። እንተ ኣብ ፍቕሪ ግና፣ ደጊፉ ኣይኮነን ሓንጊሩ እውን ዝመርሓካ ክትረክብ ናይ ዕጫ ጉዳይ እዩ። ስለዚ፣ ኣነ ዝልምነኪ እንተ ደኣ ሃልዩ፣ ነቲ ብርሃን እናረኣየ ብሰንኪ ፍቕሪ ዝርእዮ ስኢኑ ዘሎ ልበይ፣ ደርማስ ሓይሊ ፍቕሪ ክወፊኺ ኣብቲ ጉዕዞ ጸግዒ ክትኮንዮ እዩ። ኣብ ዓለም ከኣ ጨካን ኣተሓሳስባ እምበር፣ ጨካን ሰብ ስለ ዘየለ፣ ክትጭክንለይ ኢኺ ኢለ ሓሲበ ኣይፈልጥን። ስለዚ፣ ቅድሚ ምብጋስኪ ካብቲ ዘለኪ ፍቕሪ ዕሽር ኣበርክትለይ። ኩሉ ይግብኣኪ እዩ። ማዕበል ውሽጥና እንክገላበጥ ዝወረና ሓጎስ ወሰን የብሉን። ምኽንያቱ፣ እታ ዝርካባ ልበይ ኣብ ሕቑፊ ልብኺ ከንብራ ዕድል ስለ ዝፈጠርክለይ። ወለላይ፣ ንስኺ እታ እንኮ መሳኒቲ ህይወተይ ምዃንኪ ብትኽክል ዕድሎት ጥራይ ኢለ እየ ክሓልፎ ዝኽእል። ምኽንያቱ፣ ቃላት ሰሪዐ ክውድሰኪ እጽገም እየ። እቲ ምንታይሲ፣ ኣብዛ ዓለም ዘሎ ኩሉ ወዲ ሰብ ዝጥቀመሉ መረዳድኢ ቋንቋ ንእንታይነትኪ በርቢሩ ከውጽእ ዓቕሚ ከም ዘይብሉ ስለ ዝኣምን። ዝያዳይ፣ ብሰንኪ ዘለኪ ስንክልና ፍቕሪ ቅምሶ ከይተልዕሊ ዝኽልከለኪ መን እዩ? ንዓይ ካብ ኩለን ዝፈልጠን ወይዘራዝር ብድፍድፍ ጽባቐ ዘቕበብኪ ጎርዞ ኢኺ። ፍቕሪ ሕርያ ነፍሲ ወከፍ ፍጡር እንተኾይኑ፣ ንስኺ ድማ ንዓይ ብኹሉ መለክዒ ፍቕሪ ዝጠልቦ ሕርያ ውሽጠይ ኢኺ። ስንክልና ብርሃን ዓይኒ ፈለማ ኣባኺ ኣይተራእየን። ብርሃን ዓይኒ ንዝሰኣነ ምፍቃር ድማ ብኣይ ዝተጀመረ ብዘይምዃኑ ስክፍታ ኣይፈጥረለይን እዩ። ስለምንታይ ግን ምፍቓርና ባይታ ወረ ኮይኑ ካብ ምግራም ሓሊፉ ኢንታ ዘውጽእሉ ሰባት ረኺቡ? ብዝኾነ፣ ሓቦ ዝመልኦ ስንክልናኺ ኣብቲ ተስፋ ዝስእነሉ ዕጥቂ ካብ ዝኸውን ነዊሕ እዋን ኮይኑ ኣሎ ወለላይ። እዚ ኸኣ እቲ ኣባኺ ጥራይ ክረኽቦ ዝኽእል ዝሕበነሉ ህያበይ እዩ። ወለላይ፣ እዛ ዓለም ጎደሎ ስለ ዝኾነት፣ ብዝጎደለ ኣካልኪ ቅንጣብ እውን ትኹን ስክፍታ የብለይን። ስለዚ፣ ጀጋኑ ፍቕሪ ተባሂልና ከም ኣብነት እንስመየሉ መድረኽ ኣብ ቀረባና ብምህላዉ፣ ጉዕዞ ጽባሕና ሎሚ ምስ እንጅምሮ፣ መድረኽና ብፍረ ፍቕርና ተደቢሱ ኣፍ ደለይቲ ሕማቕና ክዕጸ እዩ። ብያኔ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።